ኣብ መበል 67 ዓመት ዕድሚኡ ብሕማም ዝተሰውአ ገዲም ተጋዳላይ ሜጀር ጀነራል ኣሕመድ ካካይ ስነ ስርዓት ቀብሩ ሎሚ ሰዓት 10 ቅድሚ ቀትሪ ተፈጺሙ። ፍሮይን ፍጹም ዘዳለወቶ ጸብጻብ ይስዕብ። ስነ ስርዓት ቀብሪ ገዲም ተጋዳላይ ሜጀር ጀነራል ኣሕመድ ዑመር መሓመድ ካካይ፣ ፕረዚደንት ኢሳያስ ኣፈወርቂ፣ ኣባላት ካቢነ ሚኒስትራት፣ ላዕለዎት ሰበ ስልጣን መንግስትን ግንባርን፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ከምኡውን ቤተሰቡ፣ ህዝብን ሰራዊትን ኣብ ዝተረኽብሉ፣ ሎሚ ረቡዕ 18 ለካቲት ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሬሳ ስዉእ ሜጀር ጀነራል ኣሕመድ ካካይ ካብ መንበሪ ገዝኡ ብላዕለዎት ኣዘዝቲ ሰራዊት ተሰንዩን ብወታደራዊ ባንድ ምረሻ ተመሪሑን እዩ ኣብ መካነ መቓብር ሓርበኛታት ኣስመራ በጺሑ። ጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብ ዘቕረቦ ሓጺር ታሪኽ ህይወት፣ ስዉእ ኣሕመድ ካካይ ሓደ ካብቶም ገድሊ ህዝቢ ኤርትራ ንናጽነት ዘፍረዮም፣ ሙሉእ ዕምሮም ንህዝባዊ ዕላማ ወፍዮም ብልዑል ሓቦን ጽንዓትን ዝተቓለሱ ሓርበኛታት ምዃኑ ጠቒሱ፣ ካብ ታራ ተዋጋኣይ ክሳብ ሓላፊ ክፍሊ፣ ኣመሓዳርን ኣዛዚ ሰራዊትን ንሃገሩን ህዝቡን ብተወፋይነት ዘገልገለ ሓርበኛ ምንባሩ ኣብሪሁ። ስዉእ ተጋዳላይ ኣሕመድ ዑመር ካብ 67 ዓመት ዕድሚኡ 47 ዓመታት ኣብ ቃልሲ ንናጽነትን ህንጸትን ከም ዘሕለፎ ዝሓበረ ጀነራል ፊሊጶስ፣ ሓደ ካብቶም ሓያሎ ፍቕሪ ህዝብን ሃገርን ክብርታት ሕብረተሰብን ሰውራን ዝውንኑ ጀጋኑ ኤርትራውያን ተቓለስቲ ምንባሩ ብምምልካት፣ መስዋእቱ ንህዝብን ሃገርን ዓቢ ክሳራ ብምዃኑ ዘሕዝን እኳ እንተኾነ፣ ኣብቲ ዝተዋህቦ ዕምሪ ኣብ ልዕሊ ህዝብን ሃገርን ተጻዒኑ ዝነበረ ኣርዑት መግዛእቲ ኣብ ምቕንጣጥ፣ በሪ ርሁው መጻኢ ኣብ ምርሓው፣ ኩሉንትንኡ ንሃገሩን ህዝቡን ወፍዩ ዕዉት ስራሕ ብምስራሕ፣ ሃገራዊ ግቡኡ ብምልኣት ዝፈጸመ ዜጋ ብምዃኑ፣ ብሓበንን ዓቢ ክብርን እናዘከርና ነፋንዎ ምህላውና ኣገንዚቡ። ኣብ 1968 ካብ ኣፍታ ናብ መሳርዕ ሰውራ ኤርትራ ዝተጸንበረ ገዲም ተጋዳላይ ሜጀር ጀነራል ኣሕመድ፣ ካብ ተዋጋኢ ኣብ ራብዐይቲ ክፍሊ ተጋድሎ ሓርነት ኤርትራ ክሳብ ኣዛዚ ዞባ ስርሒት ሓይልታት ምክልኻል ኤርትራ፣ ንህዝቡን ሃገሩን ብተወፋይነትን ልዑል ሃገራዊ ፍቕርን ዘገልገለ ኮይኑ፣ ኣብ ኩሉ ዝተመደቦ ስርሓት ሃገርን ህዝብን ዘሰከሞ ሓላፍነት ብልዑል ተወፋይነትን ብቕዓትን ብምፍጻም፣ ኣብ ቃልሲ ንናጽነትን ህንጸት ሃገርን ብሓፈሻ፣ ኣብ ምስፋሕን ምምዕባልን ንጥፈታት ዕቃበ ብረት ድማ ብፍላይ ዓቢ እጃም ዘበርከተ ሓርበኛ ከም ዝኾነ እውን ኣብቲ ሓጺር ታሪኽ ህይወቱ ተጠቒሱ። ብድሕሪ እዚ ብስም ሃገረ ኤርትራ ፕረዚደንት ኢሳያስ ኣፈወርቂ፣ ብስም ህዝባዊ ግንባር ንዴሞክራስን ፍትሕን ጸሓፊ ህግደፍ ኣቶ ላሚን መሓመድ ስዒድ፣ ብስም ሚኒስትሪ ምክልኻል ጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ፣ ከምኡ እውን ብስም ስድራ ቤት ስዉእ ጓሉ ራህዋ ኣሕመድ ካካይ ኣብ መቓብር ስዉእ ኣኽሊል ዕምበባ ኣንቢሮም። ገዲም ተጋዳላይ ሜጀር ጀነራል ኣሕመድ ካካይ ብዝሓደሮ ሕማም ኣብ ውሽጥን ወጻእን ክእለ ድሕሪ ምጽናሕ፣ ብቐዳም 14 ለካቲት 2015 ወጋሕታ ኣብ መበል 67 ዓመት ዕድሚኡ ተሰዊኡ። መንግስቲ ኤርትራ ብመስዋእቲ ገዲምን ውፉይን ሓርበኛ ሜጀር ጀነራል ኣሕመድ ዑመር መሓመድ ካካይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መላእ ህዝቢ ኤርትራን ጽንዓት ይሃብኩም ይብል። ኣብ ኤርትራ ናይ ስራሕ ምብጻሕ ዝፍጽም ዘሎ ጉጅለ ልኡኽ ማሕበር መምህራን ሱዳን ምስ ሓለፍቲ ሃገራዊ ኮንፈደሬሽን ሰራሕተኛታትን ማሕበር መምህራን ኤርትራን ብ18 ለካቲት ርክብ ኣካይዱ። ዋና ጸሓፊ ሃኮሴ ኣቶ ተኸስተ ባይረ ኣብ ዘስምዖ ቃል፣ ሃኮሴ ኣብ መንጎ ሃገራት ዞባና ናይ ምትሕግጋዝን ምድጋፍን ከምኡውን ተመክሮን ሓሳባትን ናይ ምልውዋጥ ንጥፈታት ክህሉ ከም ዝሰርሕ ብምምልካት፣ ጉጅለ ልኡኽ ማሕበር መምህራን ዘካይዶ ዘሎ ዑደት ነዚ ዕላማ እዚ ዘስምር ከም ዝኾነ ገሊጹ። ኣቦ መንበር ፌደሬሽን ሰራሕተኛታት ኣገልግሎት ትምህርቲ ሱዳን መምህር ዓባስ መሓመድ ብጊዱ፣ ዝምድና ኣሓት ህዝብታት ኤርትራን ሱዳንን ናብ ዝለዓለ ደረጃኡ ንምምዕራግ፣ መሪሕነት ክልቲኡ ሃገራት ብመሰረት ዝበጽሕዎ ስምምዕ ኣብ መንጎ መምህራንን ክልቲኡ ወገናት ዘሎ ውህደት ንምዕባይ ከም ዝሰርሕ ኣረጋጊጹ። ብዘይካዚ እቲ ጉጅለ ልኡኽ ኣብ ማእከላይ ቤት ጽሕፈት ማሕበር መምህራን ኤርትራ ምስ ኣካየድቲ ናይቲ ማሕበር ዘትዩ። ኣቦ መንበር ማሕበር መምህራን ኤርትራ ኣቶ ኢሳቕ ተስፋጊዮርጊስ ንድሕረ ባይታን ኣመሰራርታን ዕላማን ኣቃውማን ማሕበርን ዘሰላስሎም ንጥፈታትን ከምኡውን ምስ ዝተፈላለዩ ኣካላት ዘለዎ ዝምድናታትን ህሉው ብድሆታትን ዝምልከት መብርሂ ኣቕሪቦም። ዋና ጸሓፊ ማሕበር መምህራን ሱዳን መምህር ሽሃብ ኣዲን ድማ፣ ድልዱል ዝምድና ክልቲኡ ማሕበራት ብደረጃ ኣፍሪቃ ይኹን ዓለም ንዝግበር ንመምህራን ኣብ ዝጸሉ ርክባት ሓበራዊ መረዳእታ ሒዝካ ኣገዳሲ ተራ ንምጽዋት ከም ዝሕግዝ ገሊጾም። ብ17 ለካቲት ብመንገዲ ተሰነይ ናብ ኣስመራ ዝኣተወ ጉጅለ ልኡኽ ማሕበር መምህራን ሱዳን ምስ ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽገረዳ ወልደገርግስ፣ መምህራን ዞባታት ማእከልን ሰሜናዊ ቀይሕ ባሕርን ክራኸብ ከምኡውን ኣብቲ ሃኮስኤ ዝመጽእ 23 ለካቲት ዘቃንዖ ኣህጉራዊ ሲምፖዝየም ሞያዊ ማሕበር ኣፍሪቃን መበል 38 ኣኼባ ማእከላይ ባይቶ ውድብ ሓድነት ሞያውያን ማሕበራት ኣፍሪቃን ክሳተፍ መደብ ከም ዘሎ ካብ ሃኮስኤ ዝተረኽበ ሓበሬታ ኣመልኪቱ። ሃገራዊ ማሕበር ደቂ ኣንስትዮ ኤርትራ ዞባ ኤውሮጳ ፍትሒ ፍኖትና ማዕርነት ምዕራፍና ኣብ ትሕቲ ዝብል ቴማ ብ14ን 15 ለካቲት ታሽዓይ ጉባኤኡ ኣብ ከተማ ፍራንክፈርት ጀርመን ኣቃኒዑ። ኣብቲ ካብ ጀርመን፣ ኢጣልያ፣ ስዊዘርላንድ፣ ሆላንድ፣ ፈረንሳ፣ ዴንማርክ፣ ዓዲ እንግሊዝ፣ ሽወደንን ኖርዌይን ዝመጻ ወከልትን ተዓዘብትን ዝተሳትፎ ጉባኤ፣ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል፣ ኣምባሳደራት ሃገረ ኤርትራ ኣብ ኤውሮጳዊ ሕብረት፣ ዓባይ ብሪጣንያን ሰሜን ኣየርላንድን፣ ፈረንሳ፣ ኢጣልያ፣ ከምኡውን ወከልቲ ሃገራውያን ውዳበታት ተረኺቦም ነይሮም። ጉባኤኛታት ብኣወሃሃዲት ኣካል ኣብ ዝቐረበ ናይ 4 ዓመት ጸብጻብ ክስርሓሉ ዝጸንሐ ውሽጣዊ ሕጋጋትን ዘተን ክትዕን ድሕሪ ምክያድ፣ ንዝመጽእ 4 ዓመታት በቲ ሕጋጋት ተቐይደን ክሰርሓ ብምሉእ ድምጺ ከጽድቓ እንከለዋ፣ ንዞባ ኤውሮጳ እትመርሕ ሓዳስ ኣካየዲት ኣካል መሪጸን። ኣብ መወዳእታ፣ ህዝብን መንግስትን ኤርትራ ሉዓላውነት ሃገር ኣብ ምውሓስን ውሕስነት መግቢ ኣብ ምርግጋጽን ንዘሰላስልዎ ዘሎ ዳግመ ህንጻዊ ስርሓት ብምሙጋስ፣ ኣብ ምውዳብ መንእሰያት ዘተኮረ ሓያል ስራሕ ክካየድ፣ ኣብ ዝተፈላለየ ከተማታት ሃገርና ተሰሪሑ ዘሎ ህንጻታት መሰልጠኒ ማእከል ደቂ ኣንስትዮ ቀጻሊ ምክትታል ክግበር፣ ተጀሚሩ ዘይተዛዘመ ህንጻታት ኣብ መፈጸምቱ ንምብጻሕ ድማ ኣድማዒ ንጥፈታት ክካየድ ዝብሉ ውሳኔታትን ለበዋታትን ኣሕሊፈን። ኣብቲ ኣጋጣሚ ፕሬዚደንት ሃማደኤ ወይዘሮ ተኽኣ ተስፋሚካኤል ንጉባኤኛታት ንህሉው ኩነታት ማሕበርን ዝያዳ ንምሕያሉ ዝሕግዙ መደባትን ብዝምልከት መግለጺ ከም ዝሃበት ካብ ኣካያዲት ኣካል ሃማደኤ ዞባ ኤውሮጳ ዝበጽሐና ሓበሬታ ኣመልኪቱ። ድሌትን ጻዕርን እንተሎ ዘይከኣል ከም ዘየለ ኣብ ዋዴ ንኡስ ዞባ ደቡብ ደንካልያ ብጻዕሩ ኣሕምልቲ ብምልማዕ ኣግራብን ብምትካል ከባቢኡ ናብ ሓምላይ ንምቕያር ዝነጥፍ ዘሎ ኣብነታዊ ሓረስታይ ኣቶ ሕመድ መሓመድ ሓቢሩ። መብዛሕትኡ ሰብ ዞባ ደቡባዊ ቀይሕ ባሕሪ ናይ ሙቐት ቦታ ስለ ዝኾነ ጀራዲን ከተልምዕ ኣይከኣልን እዩ ዝብል መረዳእታ ከም ዘለዎ ዝጠቐሰ ኣቶ ሕመድ፣ እዚ መረዳእታ እዚ ግጉይ ምዃኑ ንምርዳእ ኣብ 2009 ጀርዲን ከልምዕ ተበግሶ ብምውሳድ ብጉልበቱ 6 ሜትሮ ዝዕምቆታ ዒላ ኩዒቱ ጻዕርታት ከም ዝጀመረ ብምሕባር፣ ብዘካይዶ ዘሎ ንጥፈታት ነብሱ ክኢሉ ንከባቢኡ ዝኸውን ፍርያት ከቕርብ ከም ዝበቕዐ ገሊጹ። ኣብ ጀርዲኑ ኣእካልን ኣሕምልትን ከም ዘልምዐ፣ ከምኡውን ዝተኸሎም ዓበይቲ ኣግራብ ከም ዝጸደቑ ብምሕባር፣ ፍረ ጻዕሩ ዝያዳ ከም ዘተባብዖን ንኻልኦት ጽቡቕ ኣብነት ኮይኑ ከም ዘሎን ኣብሪሁ። ከይተሓለልካ ምስ እትጽዕር ፍረ ጻዕርኻ ከም እትረክብ ዝገለጸ ኣቶ ሕመድ፣ ኣብዚ ደረጃ እዚ ንኽበጽሕ ብምምሕዳርን ጨንፈርን ሚኒስትሪ ሕርሻን ዝተገብረሉ ምትብባዕ ብምምጓስ፣ ሕርሽኡ ንምስፋሕን ንምምዕባልን ኣብ ዘካይዶ ጻዕሪ ምትሕብባሮም ከይፍለዮ ተላብዩ። ዋዴ ሓንቲ ካብ ዓድታት ንኡስ ዞባ ደቡብ ደንካልያ ኮይና፣ ካብ ዓሰብ ንሰሜናዊ ምዕራብ ኣስታት 120 ኪሎ ሜተር ርሒቓ ትርከብ። ሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ካብ ዘካይዶም ብርዝነቶም ኣብ ቅድሚት ካብ ዝስርዑን ሃገራውያን ውድድራት ዝኾነ ሃገራዊ ውድድር ጉያ መሮር ዝመጽእ ቀዳም 21 ለካቲት ኣብ ባረንቱ ዞባ ጋሽ ባርካ ከካይድ እዩ። ኣብዚ ንመበል 17 ግዜኡ ዝካየድ ሃገራዊ ውድድር ኣትሌታት ኩለን ዞባታትን ሚኒስትሪ ምክልኻልን ኣብቲ ብክልቲኡ ጾታታት ዝካየድ ናይ ዓበይትን መንእሰያትን ቅድድም ሓያል ተወዳዳርነት ከርእዩ ትጽቢት ይግበር። ወጺኡ ብዘሎ መደብ ውድድር መሰረት ፈታኒ መሰናኽላት ኣብ ዝተዳለወሉ መወዳደሪ ቦታ ደቂ ተባዕትዮ ኣትሌታት ናይ 12ን 8ን ኪሎ ሜተር፣ ደቂ ኣንስትዮ ኣትሌታት ድማ ናይ 8ን 6ን ኪሎ ሜተር ውድድሮም ከሰላስሉ እዮም። ኣብዚ ሃገራዊ ውድድር ብሉጽ ውጽኢት ዘመዝገቡ ኣትሌታት 28 መጋቢት 2015 ኣብ ከተማ ጉዋንግ ቻይና ኣብ ዝካየድ ዓለማዊ ውድድር ጉያ መሮር ንሃገራዊት ጋንታ ኤርትራ ወኪሎም ክሳተፉ እዮም። ዝሓለፈ ዓመት ኣብ መንደፈራ ኣብ ዝተኻየደ ተመሳሳሊ ሃገራዊ ውድድር ካብ ዞባታት ብድምር ውጽኢት ደቡብን ማእከልን ዕዉታት ምንባረን ዝዝከር ኮይኑ፣ ብውልቂ ድማ ካብ ደቂ ተባዕትዮ ኣትሌት ሳምሶም ገብረዮሃንስን ኣፈወርቂ ብርሃነን፣ ካብ ደቂ ኣንስትዮ ድማ ኣትሌት ናዝሬት ወልዱን ስምረት ወልደጋብርን ተዓዊቶም ምንባሮም ዝፍለጥ እዩ።